ምዕራፍ ሓደ ቺፒ ተወሊዱ ኣብ ከበሳታት ኤርትራ ኣብ ልዕሊ ኩርባታት ዝተደኮነት ከምኡውን ፀሓይ ዝዓሰላ ኣስመራ ትበሃል ከተማ ኣላ። ኣብ ማእከል ከተማ ኣስመራ ድማ ካቴድራለ ዝተባህለት ቤተ ክርስቲያን ትርከብ። ካቴድራለ ንኣስመራ ፍሉይ ጽባቐ እትህባ ህንፃ እያ። ኣብ ልዕሊ እንዳደወል ናይ ካቴድራለ ሓንቲ ሓሙኽሽታዊ ዝሕብሩ ርእሳ ዑፍ ሰለስተ ንኣሽቱ እንቋቑሖታት ሓቒፋ ኣላ። ንሳ ካብ ደቃ ፍጹም ኣይትፍለን እያ። ኣቦ ደቃ መግቢ ከምፅአላ ካብቲ ኣብ ልዕሊ እንዳደወል ዝሰርሕዎ ሰፈር ዑፍ ናብ ዕዳጋ እኽሊ ክመላለስ ይውዕል። ዝፈረዩን ዝመቀሩን ጥረታት ዕፉን ሰሰሪቑ የምፅአላ እሞ ሓንሳእ ተዓገሲ ድሕሪ ቁሩብ ግዜ ኣደ ክትኮኒ ኢኺ ይብላ። ሓደ መዓልቲ ክራማት ተወዲኡ መስቀል ምስ በረቐ እታ ዑፍ ብትሕቲኣ ከርማሕማሕ ዝብል ድምፂ ሰምዐት። መንፈርፈራ ምስ ቀልዓቶ ድማ ሰለስተ ደቃ ከካብ እንቋቑሖኦም ክጫጭሑ ረኣየቶም። ኣሰይ ደስ ኢሉኒ ኢላ ድማ ብታሕጓስ እናጨደረት ምስ ኣቦ ደቃ ኣብቲ ብሩህ ሰማይ በረረት። ክልቲኦም ሓቢሮም ብልዕሊ መውፅኢ ትኪ ናይተን ገዛውቲ ብልዕሊ ኣብያተ ክርስቲያን እንዳ ማርያምን ኪዳነ ምህረትን ብልዕሊ መሳጊድ ኩላፋ ኣራሽድንን ገዛ ማንዳን ብልዕሊ ኣግራብ ተምሪ ንላዕሊ ናብቲ ብሩህ ሰማይ በረሩ። ሽዑ ማማ ዑፍ ናብቲ ደቃ ዝሓደገትሉ ሰፈራ ተመልሰት። ኣብ ሰፈራ ቅድሚ ምዕላባ ግን ነተን ጸዓዱ ደበናታት ንፀሓይ ነቶም ምቁራትን ህጡራትን በለስ ዘፍርዩልና ኣታኽልቲ ከምኡውን ነቲ ቀላሚጦስ ዝመልኦ ዱር ቤት ገርግሽ ደቀይ ተጫጪሖም ኣደ ኮይነ ሰለስተ ጨቓዊት ወሊድና ኢላ ኣበሰረቶም። ናብ ደቃ ተመሊሳ ድማ ንሰለስቲኦም እናጠመተት እዋይ ክሽኩሩ በለት። ካብ ኩሎም ደቃ እቲ ዝደቐቐ መዕገርገሪ ኮነ። ሰፈሩ ጸቢብዎ መንፈርፈሩ ገብገብ እናበለ ዕጢጢ በለ። ኣሕዋቱ ችፕ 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 ክብሉን ከለዉ ንሱ ግን ብዘይ ምቁራጽ ቺፒ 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 እናበለ ገዓረ። ሽዑ ማማ ዑፍ እምበኣር ቺፒ ክንሰምዮ ኢና በለት። ከምኡ እናበለ ዓዊሉ ምዕግርጋር ምስ ቀጸለ ማማኡን ባባኡን ስለምንታይ ትበክለኻ ኢሎም ሓተትዎ። ቺፒ ቺፒ ካብዚ ክወፅእ ደልየ ኢሉ ድማ መለሰሎም። ማማ ዑፍ ኣብ ትሕቲ መንፈርፈራ ምስ ኣሕዋቱ ጸንበረቶ እሞ ኣብዚኣ ትሕሸካ በዘን ልስሉሳት ክንቲተይ ከማሙቐካ እየ በለቶ። ኣሕዋቱ ቀልጢፎም በጥበሉ። ንሱ ግን ቺፒ ቺፒ ካብዚ ክወፅእ ደልየ ኢሉ ወጨጨ። ሓደ መዓልቲ ወለዱ መግቢ ክምእረሩ ምስ ወፈሩ ጌና ክንቲት ዘየብቆለ ቺፒ ጥራሕ ነብሱ ካብ ሰፈሩ ዘሊሉ ወፅእ። ኣብ ዙርያ እንዳደወል ናይ ካቴድራለ ክኾልል ከዓ ጀመረ። ቁሩብ ኮሊሉ ደው ኢሉ ንታሕቲ ምስ ጠመተ ርእሱ ጽርውርው በሎ። ቺፒ ኣዒንቱ ሰም ኣቢሉ ካብ ጫፍ ናይቲ እንዳደወል ክወድቕ ደለየ።